ሰላም ክቡራት ተኸታተልቲ። መቸም ምስ ደቂ ሰባት ኣዝዩ ምዉቕ ዝምድና ክህልወናን ንሰባት ብኣዝዩ መሳጢ ዝኾነ ኣዘራርባ ከነዕልልን ወይ ከኣ ሰባት ብዛዕባና ክግደሱ ዘይደሊ ሰብ የለን። እዚ ግን ዘይከኣል ኣይኮነን። ምኽንያቱ ነዚ ክፈትሓልና ዝኽእል እንኮ መገዲ እንተ ደኣ ሃልዩ ኮሚኒኬሽን ስኪል እዩ። ኮሚኒኬሽን ስኪል ማለት ምስ ሰባት ሓሳባት ክንለዋወጥ እንከለና እንጥቀመሉ ኣገባብ ኣዘራርባ እዩ። ኣዘራርባ ንባዕሉ ሓደ ዓቢ ጥበብ እዩ። ነዚ ጥበብ እዚ ኣብ ህይወትና ብምትእትታው ምስ ደቂ ሰባት ኣዝዩ ዕዉት ዝኾነ ዝርርብ ከነካይድ እትሕግዘና 92 ሜላታት ዘጠቓለለት How to Talk to Anyone ካብ እትብል መጽሓፍ ንሎሚ ሸውዓተ ኣገደስቲ ዝበልክዎም ሜላታት ሒዘልኩም ቀሪበ ኣለኹ። ምክትታልኩም ይዕድም። 1. Match the mood። ምስ ህሉው ኩነታት ስምዒት መዛርብትኻ ምውህሃድ። ንዝኾነ ሰብ ክትረኽቦ ከለኻ ነቲ ሰብ ብምርኣይ ኣብ ከመይ ዓይነት ስምዒት ከም ዘሎ ኣለሊ። ብድሕሪኡ ምስ ኩነታት ስምዒቱ ክትወሃሃድ ፈትን። ንኣብነት እንተ ደኣ ሓደ ዓርክኻ ስራሕ ተሰጒጉ ወይ ከኣ ዓርኩ ሸንዲሓቶ ብዛዕባ ዘጋጠሞ የዕልለካ እንተ ደኣ ሃልዩ፣ ንስኻ ኣብ ናይ ጭርቃን ኩነታት ስምዒት ስለ ዘለኻ ክትጨርቀሉ ኣይግባኣካን። ዓርክኻ ኣብ ከመይ ኩነታት ከም ዘሎ ርኢኻ ንስምዒቱ ክትወሃሃድ ፈትን። እንተ ደኣ ብዛዕባ ዘለዎ ኩነታት ዘረባ ዘይብልካ፣ ብዝተኻእለ መጠን ጽን ኢልካ ክትሰምዖ ፈትን። ከምዚ ብምግባርካ ዓርክኻ ዘጋጠሞ ወይ ከኣ ሓሳባቱ ከካፍለካ ክደሊ እዩ። እዚ ኸኣ ናይ ብሓቂ ጽን ኢልካ ስለ እትሰምዖን እትርድኦን እዩ። 2. Limit fidget። ምንቅስቓስ ምድራት። ምስ መዛርብትኻ ክትዛረብ ከለኻ ምንቅስቓስካ ብዝተኻእለ መጠን ክትድርቶ እዩ ዘለካ። ንኣብነት ምስ መዛርብትኻ እንዳዕለልካ ብተደጋጋሚ ኣንፈት ኣቃውማኻ ምቕያር ኣብ ዕላል ወይ ከኣ ዘረባ መተዓልልትኻ ተገዳስነት ከም ዘይብልካ እዩ ዘመልክት። ወይ ከኣ ምስ መዛርብትኻ እንዳዕለልካ ከም ርእስኻ ምሕኻኽ፣ ምዕጉርትኻ ምሓዝ፣ ትሕሱ ዘለኻ ከምስለካ ስለ ዝኽእል ምንቅስቓስካ እንተደረትካዮ ተመራጺ እዩ። 3. Sticky eyes። ቆላሕታ ዓይኒ። ገለ ሰባት ኣብ ግዜ ዝርርብ እንተ ደኣ ቀሪብናሎም ኣብ ክንዲ ዓይኒ ንዓይኒ እናጠመቱ ዝዛረቡኻ ናብዝን ናብትን ክጥምቱ ንዕዘብ ኢና። እዚ ምልክት ድማ እዞም ሰባት ኣብ ዘረባኻ ተገዳስነት ከም ዘይብሎም እዩ ዘርኢ። ስለ ዝኾነ ምስ ሰባት ክንዛረብ ከለና ብዝተኻእለ መጠን ንንውሕ ዝበለ ዓይኒ ንዓይኒ ክንጥምቶም ኣለና። ናብ ካልእ ክንርኢ እንተ ደሊና ቀስ ኢልና ክንርኢ ንኽእል ኢና። ግና ኸኣ ንመዛርብትና ኣብ መንጎ ዘረባ ከይንኾልፎ ወይ ከኣ ኣፍጢጥና ከይንጥምቶ ክንጥንቀቕ ኣለና። ባህርያዊ ኣጠማምታ እናጠመትና ንመዛርብትና ብዘረብኡ ከም እንግደስ ከነርእዮ ኣለና። 4. Folding smile። ወሓዚ ፍሽኽታ። ፍሽኽታ ሓይሊ እዩ። ብፍሽኽታ ንሰባት ክትምስጥን ኣቓልቦኦም ክትስሕብን ጽቡቕ ሕድሕዳዊ ዝርርብ ከተካይድን ትኽእል ኢኻ። ንሓደ ሰብ ርኽብ ምስ ኣበልካዮ ተቐዳዲምካ ፍሽኽታ ምስ እትልግሰሉ ምስሉይ ከምስለካ ይኽእል እዩ። ስለ ዝኾነ መጀመርያ ሰላምታ ምስ ለገስካ ን2 ሰከንድ ዝኸውን ጠምቶ። ብድሕሪኡ ዕብይ ዝበለ ፍሽኽታ ለግሰሉ። ከምዚ ምስ እትገብር ምሳኻ ዘሎ ሰብ ጽቡቕ ክስምዖ ይኽእል እዩ። ጽቡቕ ዝርርብ እውን ከተካይድ ትኽእል ኢኻ። 5. The latest news። ግዝያዊ ዜና። ዳርጋ መብዛሕትና ደቂ ሰባት ናብ ሓደ ቦታ ተዓዲምና ወይ ክንበጽሕ ክንከይድ ከለና ብዛዕባ እንኽደኖም ክዳውንቲ፣ እንወድዮ ጫማ ክንሓስብ ከለና ብዛዕባ ኣብኡ ምስ ከድና እንዛረቦ ዘረባ ግን ኣይንሓስበሉን ኢና። ስለ ዝኾነ ኸኣ ግዝያዊ ዜና ብዛዕባ ፖለቲካ፣ ስፖርት ዝኣመሰሉ ኣንቢብካ ወይ ከኣ ሰሚዕካ ክትከይድ ኣለካ። ከምዚ ምግባርካ ክትዛረበሉ ትኽእል ብዙሕ ኣርእስቲ ክህልወካ እዩ። ጽቡቕ ዝርርብ ንኸተካይድ ድማ ክሕግዘካ እዩ። 6. Avoid small talks። ሓጺር ሓጺር ዘይምምላስ። ንኣብነት ሓደ መዛርብትኻ ካበይ መጺኻ ኢሉ እንተ ሓቲትካ፣ ኣክንዲ ካብ ከምዚ መጺአ ኢልካ ዓድኻ ጥራይ ትነግሮ፣ ኣስፍሕ ኣቢልካ ዝመጻኻሉ ዓዲ፣ ባህልን ኩነታት ኣየር ዓድኻን ክትገልጸሉ፣ ብተወሳኺ እውን ንዕኡ ተመሳሳሊ ሕቶ ክትሓቶ ኣለካ። 7. Say thank you። የቐንየለይ ምባል። ሓደ ሰብ ጽቡቕ ምስ ዝገብረልካ፣ ኣክንዲ የቐንየለይ ጥራይ ምባል፣ ምስኡ እውን ምኽንያት ብምሃብ ምስጋናኻ ግለጽ። ንኣብነት፣ የቐንየለይ ንዓይ ኣኽቢርካ ብምምጻኻ፣ የቐንየለይ ስለ ዝተረዳእካኒ፣ የቐንየለይ ስለቲ ዝገበርካለይ ጽቡቕ ብምባል ኣመስግን። ኣብዛ ዓለም ክምጎስ ዘይደሊ ሰብ የለን። ከምዚ ብምግባርካ መተዓልልትኻ ጽቡቕ እዩ ዝስምዖ። ክልቴኻ ከኣ ጽቡቕ ዕላል ከተካይድ ትኽእል። ዝኸበርኩም ተኸታተልቲ፣ ንሎሚ ካብ መጽሓፍ How to Talk to Anyone ዘዳለኽዎም ሸውዓተ ሜላታት ነዚ ይመስሉ። ኣብዛ ቻነል ሓደስቲ እንተ ደኣ ኾንኩም፣ እሞ ከኣ እዛ ቪድዮ መሃሪት ኮይና እንተ ደኣ ረኺብኩማ፣ ሳብስክራይብ ምግባር ኣይትሕመቑ። ስለቲ ምክትታልኩም ብልቢ እንዳመስገንኩ፣ ኣብ ቀጻሊ ብኻልእ ትሕዝቶ ክሳብ ንራኸብ፣ ሰላም ጽንሑ።